أرسط زينا منغستين شغغر فتحي بوليسي تكباراونتن وصيتاونتن بعتوب كم سرح عباي توكلت حزبي منستر وانا تصوع منغستي تسفاي بلجيغ غليصاو تروفات ليمات صباغ ኢትዮጵያ ካብ ዝغيرو عودوታት እዚ ትውልዲ ሓደ እዩ ክብሉ ምክትል ቀዳማይ ሚኒስትር ፌደሪ ተመስገን ጥሩነህ ገሊጾም ወፃኢ ዱባይ ኣብ ዝቕጽሉ መዓልታት ተወሳኺ ዝናብ ከም ተኣናግድ ተገሊጹሎ عزو سلام تنا تقبلوا كبرات تختاتلتي نتساعات زستدالو زيناتات حزنا لكم قريبنا لنا زيناتات جيتاتشو على مساخم كصنح حسنا مكتال نكون لكم نتمنخو دحرز حصار مسغاغريت كنراخبينا ኢትዮጵያ በርካታ የደን ሽፋን የነበራት ከጊዜ ወደ ጊዜ ያደን እየተመናመነ የመጣባት ሀገር ናት። እዚህ አዲስ አበባ እንኳን ከ15 ዓመት በፊት የነበራችሁ ሰዎች እንደምታስታውሱት ጧት አዲስ አበባ ስንነሳ ጉም ማየት፣ ጤዛ ማየት የተለመደ ነበር። አሁን ጉምና ጤዛ ማየትም ከተሞች አካባቢ ብርቅ እየሆነ መጥቷል። ምክንያቱም የአየር ጸባዩ በከፍተኛ ደረጃ ተጠቅቷል። ይሄን ለመቀየር ኢትዮጵያውያን ተባብረው በ2 3 4 ዓመት ውስጥ ይሄን ታሪክ መቀየር ያስፈልጋል የሚል ውሳኔ በመንግስት ታስቧል። የታሰበበት ምክንያት ችግኝ በመተከሉ ሀብታሞች ጥሩ ኦክሲጅን የሚተነፍሱና ለድሃ የሚከለከል አይደለም። ችግኝ ሲተከል ዝናብ የዘነበ እንደሆነ አርሶ አደር ይጠቀማል። ዝናብ የዘነበና ግድቦቻችን የሞሉ እንደሆነ የፈረቃ መብራት ይቀራል። ዝናብ የዘነበ እንደሆነና የአየር ጸባይ ተገማሽ ባልሆነ መንገድ የማይቀያየር ከሆነ በረሃብ የሚጠቃ ሰው አይኖርም ማለት ነው። ሁሉም ትላልቅ ሚዲያ እና ተቋማት በሚባል ደረጃ ኢትዮጵያውያን ተባብረው ተደምረው ለዓለም አስተማሪ የሆነ ነገር ሰሩ ብለዋል። ይሄ ጀስት ችግኝ መትከል ብቻ ሳይሆን ከራሳችን አልፈን ለሌሎቹ መልካም አርአያ የሆንበት አጋጣሚ ነው። ትምህርት ወስደንበታል። ማዕዲ ዜና ኢቲቪ ትግርኛ በሐጸርቲ ዜናታት ይፍልማሎም ምሳና ጽንሑም ትሩፋት ሌማት ጽባቃ ኢትዮጵያ ካብ ዝቀየሩ ዓድዋታት ዘትውልዲ ሓደ እዩ ክብሉ ምክትል ቀዳማይ ሚኒስትር ፌደሪ ተመስገን ጥሩነህ ገሊጾም ቶም ምክትል ቀዳማይ ሚኒስትር ነዝበሉ ኣብ ሃገራዊ መርሃ ግብሪ ገምጋም አፈጻጽማ ትልሚ ትሩፋት ሌማት መሰረት ገይሩ ኣብ ከተማ ሐዋሳ ኣብ ዝተሳለጠ መድረኽ እዩ ኣብቲ መድረኽ ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ርእሳነ ምሕዳር ክልላት ሚኒስትራትን አመራርሓ ሰማይ ዓውዲ ግብርናን ተረኺቦም ቶም ምክትል ቀዳማይ ሚኒስትር ስራሕቲ ትሩፋት ሌማት ብብርኪ ሃገር ክጅመር ከሎ 4 ቀንዲ ዕላማታት ከም ዝነበሮ ዝሓበሩ እንትኾን ፍርያት ብምድንፋዕ ዕዳጋ ምርጋጽ ኣብ ንግዲ ወፃኢ ምስታፍ ካብ ወፃኢ ዝኣቱ ፍርያታት ምትካን ምፍጣር ዕድል ስራሕን ከም ዝኾነ ኣብሪሆም ትሩፋት ሌማት ውሕስና ምግቢ ንምርጋጽ ከም ሃገር ወሳኒ ብምዃኑ መላ ህዝቢ ክኢላታትን ኣመራርሓን ኣብቲ ዓውዲ ዝገብርዎ ተሳትፎ ኣጠናኺሮም ንክቕጽሉ ኣይተ ተመስገን ጥሩነህ ገሊጾም ሚኒስትር ግብርና ዶክተር ግርማ ኣመንቴ ብወገኖም ኣብ ኣፈጻጽማ ትሩፋት ሌማት ዝተረኸቡ ውፅኢታትን ኣብ ቀጻሊ ክስርሑ ዝግብኦም ጉዳያትን ኣመልኪቶም ኣብቲ መድረኽ መደር ኣስሚዖም لقاح ملكيتو زلو معقف بغلطوف بزعبا زي محيشلو كنتات مخكر تغيرم كنتات لقاح ملكيتو زلو معقف بغلطوف من محاش بزعبا زكاللون فويتا لقاح مهاب اب زكاللون ادهيبو مخكر تغيرم واناويت بريزيدنت ጉጅለ ዒስራ ዝኾነት ብራዚል ዓለም ለኻዊ ትካል ገንዘብ IMFን ባንክ ዓለምን ብምትሕባር ዘዳለዎ ዓለም ለኻዊ መድረኽ ዘተልቃሕ አለቃሕቲ ሃገራት ተሳሊጡ ኣብቲ መድረኽ
22 ኣባላት ዘለዎ ሃገራት ክለብ ፓሪስ ኣባል ክለብ ፓሪስ ዘይኮና ለቃሕቲ ሃገራት ተለቃሕቲ ሃገራትን ተወከልቲ ዓውድታት ውልቀን ተሳቲፎም ንኢትዮጵያ ወኪሎም ኣብቲ መድረኽ ዝተረኸቡ ሚኒስትር ገንዘብ ኣሕመድ ሽዴም ሓበራዊ ማዕቐፍ ልቃሕ ንምምሕያሽ ኣብ ዝግበር ጻዕሪ መርገጺ ኢትዮጵያ ኣረዲኦም ኣለቃሕትን መሻርክቲ ኣካላትን ንምምሕያሽ ኩነታት ኣከፋፍላ ልቃሕ ዝገብርዎ ጻዕሪ እቶም ሚኒስትር ምንኣዶም ሓበሬታ ኤምባሲ ኢትዮጵያ ኣብ ኣሜሪካ ኣመላኺቱሎም ብፍላይ ድማ ጸቕጢ ልቃሕ ዘለዎም ኣካላት እፎይታ ዝረኽብሉ ኩነታት ምስ ኣለቃሕቲ ዘለዎም ርክብ ብዝምልከት ምምሕያሻዊ ማዕቐፍ ኣከፋፍላ ልቃሕ ብዛዕባ ዘለዎ ረብሓ ተዛሪቦም ኣብቲ መድረኽ ኣብ መላእ ዓለም ምስ ጸቕጢ ልቃሕ ተኣሳሲሩ ዘሎ ጸገም ንምቕራፍ ብምትሕብባር ይስራሕ ዘሎ ስራሕ ብምጥንኻርን ድጋፍ ብምግባርን ነቲ ጸገም ንምቕራፍ ዘኽእል ስምምዕ ከም ዝተገብረ እውን ተገሊጹሎም ኣብ ትግራይ ወፍሪ ክታበት መከላኸሊ ኣልምሲ ከም ዝካየድ ተሓቢሩ ኣሎ ቢሮ ሓለቓ ጥዕና ጊዜያዊ ምምሕዳር ክልል ትግራይ ወፍሪ ክታበት ኣልምሲ ሕማም ኣልምሲ ወይ ድማ ፖሊዮ ከም ዘካይድ ተገሊጹ ኣብቲ ተተሊሙ ዘሎ ወፍሪ ክታበት ዝጠመተ መድረኽ ዘተ ምዕበይ ግንዛቤ ሕብረተሰብ ኣብ ከተማ መቐለ ይሳለጥ ኣሎ እቲ ወፍሪ ኣብ ከባቢ ዞባ ደቡብ ኣብ ሓደ ህፃን ዝተረኣየ ሕማም ኣልምሲ መበገሲ ብምግባር እዩ ዝካየድ ዘሎ ተባሂሉ ብመሰረት እዚ ካብ 15 ክሳብ 20 ሚያዝያ 2016 ዓ.ም እቲ ወፍሪ ከም ዝካየድ ዝተሓበረ እንትኸውን ኣብዚ ወፍሪ ልዕሊ 2 ሚልዮን ህፃናት በቲ ክታበት ተረባሕቲ ከም ዝኾኑ ተሓቢሩሎም እዚ ኣብ ትግራይ ብለበዳ ተራእዩ ዘሎ ሕማም ብክታበት ስለ ዝድሕን ድማ ህፁፅ ናይ ክታበት ወፍሪ ንምክያድ ዝተተለመ እንትኸውን እዚ ንምዕዋት ምስ መዳርግቲ ኣካላት ብምዃን ኩሎም ትሕቲ 10 ዓመት ህፃናት ንምሃብ ምድለዋት ከም ዝተወገነ ተገሊጹሎም ኣብቲ ዝካየድ ወፍሪ ክታበት ሓደገኛታት እቲ ሕማም ብምርዳእ ኩሉ ሓጋዛይ ክኸውን ፃውዒት ዝቐረበ እንትኸውን ዕላማቲ ምክክር መድረኽ እውን ንዝተረኣየ ሕማም ሓበራዊ ህፁፅ ምላሽ ምሃብ ከም ዝኾነ ካብቲ ክልል ዝረኸብናዮ ሓበሬታ ኣረዲኡሎም ቢሮ ትምህርቲ ትግራይ ንልዕሊ 22,000 ተፈተንቲ ሃገራዊ ፈተና ተምሃሮ 12 ክፍሊ መጠናኸሪ ትምህርቲ መሃብ ከም ዝጅምር ኣፍሊጡላ ኩለ መዳያዊ ዓቕምታት ተምሃሮ ንምብቃዕን ስነ ልቦንኦም ንምብራኽን 14 ሚያዝያ 2016 ዓ.ም ኣብ ክልል ትግራይ መጠናኸሪ ሓገዝ ትምህርቲ 12 ክፍሊ መሃብ ከም ዝጅምር ቢሮ ትምህርቲ ትክልል ኣፍሊጡላ እቲ ዝውሃብ መጠናኸሪ ትምህርቲ ኣብ ልዕሊ 140 ዝተሓረዩ ኣብያተ ትምህርቲ ነተኸታተልቲ ክልተ ኣዋርሕ ከም ዝውሃብ ዝገለጹ እንትኾን ብሉፅ ውፅኢት ንክረኽቡ ዘኽእሉ ብሉፃት መምህራን ብምሕራይ ምድለዋት ከም ዝተወገኑ ተገሊጹሎም ኣብዚ ሕዚ እዋን ብርክት ዝበሉ ተምሃሮ ካብ ከይዲ ምምሃር ምስትማር ወፃኢ ኮይኖም ብምህላዎም ብዝተፈላለዩ ምክንያታት ካብ ማኣዲ ትምህርቲ ርሒቆም ዝርከቡ ተፈተንቲ ሃገራዊ ፈተና ናብ ማኣዲ ትምህርቲን ክምለሱ ግደ ኩሉ ማሕበረሰብ ከም ዝጸልብ እውን ተሓቢሩሎም ኣብ ዘመነ ትምህርቲ 2016 ዓ.ም ልዕሊ 53,000 ተፈተንቲ ሃገራዊ ፈተና ተምሃሮ 12 ክፍሊ ንምፍታን ትጽቢት ከም ዝግበር ካብቲ ቢሮ ትምህርቲ ክልል ትግራይ ዝረኸብናዮ ሓበሬታ ኣረዲኡሎም ሃገር ለኸ ባዛርን ኤግዚቢሽንን ማሕበራት ሕብረት ስራሕ ኣብ ከተማ መቐለ ተኸፊቱ እቲ ሃገር ለኸ ባዛርን ኤግዚቢሽንን ምጥንኻር ማሕበራት ሕብረት ስራሕ ንሰላምን ምዕባለን ብዝብል መሪ ሓሳብ ዝሰምሰመ እዩ ማሕበራት ሕብረት ስራሕ ክልል ትግራይ ምስ መሓዛ ማሕበራት ዝህሉ ርክብን ምትእስሳርን እወንታዊ ክኸውን ብምግባር ዕዳጋ ምፍጣር እቲ መድረኽ ልዑል ግደ ከም ዝህልዎ ተገሊጹሎም ሓላፊ ካቢኔ ሴክሬታርያት ትልሚን ስግግር ማሕበራዊ ልምዓትን ጊዜያዊ ምምሕዳር ትክልል ክንደያ ገብረ ህይወት እቲ መርሃ ግብሪ ንስግግር ግብርናን ቴክኖሎጂን ዝሕግዝ ልምዲ ምልውዋጥ ዘኽእል እዩ ኢሎም ሓላፊ ኤጀንሲ ሕብረት ስራሕ ማሕበርን ልምዓት ዕዳጋን ጊዜያዊ ምምሕዳር ትክልል ኣይተ ነጋ ሰፋ ብግዶም እተን ማሕበራት ናብ ስራሕ ናይ ምምላስ ተግባር ይካየድ ከም ዘሎ ገሊጾም ኣብ ቀጻሊ እውን ናብ ሪፎርም ከም ዝእቶም ዝራቦም ካብ ኮሚሽን ሕብረት ስራሕ ማሕበራት ኢትዮጵያ ዝረኸብናዮ ሓበሬታ ኣረዲኡሎም ማዕዲ ዜና ኢቲቪ ትግርኛ ምክትታለኹም ትርከቡ ክቡራት ተኸታተልቲ መርጽኩም ስለተከታተሉና ነመስግነኩም ሕዚ ድማ ብዝርዝር ናብ ዝሓረናዮ ዜና ክንሰግርና ምሳና ጽንሑ
መንግስቲ ንሽግግር ፍትሒ ፖሊሲ ተግባራውነትን ውጽኢታውነትን ብዕቱብ ከም ዝሰርሕ አባይ ተወከልቲ ህዝቢ ሚኒስትር ዋና ተጸዋዕ መንግስቲ ተስፋይ በልጅጌ ገሊጾም አፈ ጉባኤ ባይ ተወከልቲ ህዝቢ ሓዊሱ አመራርሓ ትካላት ዲሞክራሲን ካልኦት ሰብ ብጽሒት አካላትን ኣብ ዝተረኸብሉ ኣብ ፖሊሲ ሽግግር ፍትሒ ዘተ ተኻይዱ ንጸብጻብ ሰይፉ ገብረ ጻድቅ ፍስሐ መብራህቱ ኣብ ባይ ተወከልቲ ህዝቢ ሚኒስትር ቀንዲ ተጸዋዕ መንግስቲ ኣይተ ተስፋይ በልጅጌ ዝተፈላለዩ ሃገራት ዓለም ካብ ዝተሓላለኸ ጸገማት ንምውፃእ ሽግግር ፍትሒ ከም ኣማራጺ ገይሮም ከም ዝተጠቐማሉ ገሊጾም ኣብ ኢትዮጵያ ሕልፋት ታሪክ ዝተፈጸሙ ግህሰት ሰብኣዊ መሰላት መሰረት ገይሮም ዝለዓሉ ዘይምርድዳእን ቅልብላዋትን ንሓንሳእን ሓዋሩን መፍትሒ ምቕማጥ ከም ዘድሊ እውን ኣልዒሎም እዮም ምስ ኮሚሽን ሃገራዊ ዘተ ዝተዓዓመን ከይዱ ዘሳልጥን ፖሊሲ ሽግግር ፍትሒ መሰነድኡ ኣብሪሆም መጻኢ ወለዶ ጸገማት ኢትዮጵያ ፈቲሑ ኢትዮጵያ ናብ ሓድሽ ምዕራፍ ንምሽግጋር ሓላፍነት ከም ዘለዎ እውን አተሓሳሲቦም በባህሪው ከችግር መውጫ መንገድ ነው ይሄ ፖሊሲ በባህሪው ካብ ጸገም መውጽእ መንገዲ ባህሪዩ ዘለዎም እዚ ፖሊሲ ካብ ጸገም መሐከሚ ሓደ መንገዲ እዩ ካብ ዛተናዮ ጸገም መውጽእ መሳርሒ ተገይሩ ዝውሰድ ዝሓደሩ ቅርሕንትታት ብዕርቅን ይቅርታን ብምዕጻው ዝተረጋግዐትን ሰላማ ዝዓሰለ ሃገር ናብ ወለዶ ምትሕልላፍ ከም ዝግባእ ገሊጾም መንግስቲ ዝግብኦ ሓላፍነት ከም ዝዋጽእ እውን ሓቢሮም ለመውጣት የኢትዮጵያ ህዝብም የረጅም ጊዜ ፍላጎት ስለሆነ ሀገራዊ ምክክር ኮሚሽን ተቋቁሟል ከሱ ጋር የሚነጋገር ናይ ነዊሕ ዘበናት ድሌት ኢትዮጵያውያን ብምዃኑ ሃገራዊ ኮሚሽን ሃገራዊ ዘተ ተጣይሹ ምስዚ ዝመጋገብን ሓጋዝን ዝኾነ ድማ ሎሚ ንዓና ዝቐረበ ፖሊሲ ሽግግር ፍትሒ ክሰናዳ ተገይሩ ስለዚ ብመዳይ መንግስቲ ዝተተሓዘ መርገጺ ንዋጋ ዕዳጋ ዝቐርብ ኣይኮነን ቆራጽነት መንግስትን ፈቓድ መንግስትን ዘተኣማምን እዩ ምክንያቱ ኣብ ነዊሕ ታሪክና ዝረኣናዮ ብኸምዚ ዓጺናዮ ተዘይሓሊፍና መወዳእታ ኣይህልዎን ማለት እዩ እዋናውነት እቲ ፖሊሲ ዝምልከት ካብ ተሳትፍቲ ሕቶ ተላዒሉ መብርሂ ተዋሂቡሉ እዩ በመንግስት ደረጃ በምክር ቤቱ ደረጃ እዚህ ባሉ በሌሎች በመንግስት ኃላፊዎች ደረጃ በብርክ መንግስቲ ቤት ምኽርን ኣብዚ ዘሎ ሓለፍቲ ስራሕ መንግስትን ክሕሰብ ዘለዎ ጉዳይ እቲ ሽግግር ፍትሒ ተግባራዊ ንምግባር ዕንቅፋታት ንምእላይ ታይ ክንገብር ኣለና ዝብል ክሕሰበሉ ኣሎ አሁን ያለንበት ተጨባጭ ሁኔታ እና የፍትህ ፖሊሲ ማውራቱ አይጋጭም ሕዚ ዘለናሉ ጭቡጥ ኩነታት ኣብ ፖሊሲ ሽግግር ፍትሒ ምዝርራብናን ኣይጓነጽን ዶ እቶም ተጸዋዕ መንግስቲ ኣብ ዝሃብዎ መብሪ እቶም ጸገማት ብሓድነት ንምፍታሕ እዋኑ ኸዚ ምዃኑ ኣረዲዮም ጊዜው አሁን ነው ከተባለ ከችግሩ መውጫ መንገድ ስለሆነ ምንም የሚያጠራጥር የለም ማለት ነው ምንም ችግር ባይኖር የሽግግር እዋኑ ኸዚዩን ትበሃል ካብ ጸገማትና መውጽእ መንገዲ ብምዃኑ ዘጠራጥር ነገር የብሉን ማለት እዩ ጸገም ተዘይህሉ ፖሊሲ ሽግግር ፍትሒ ኣይመድልየን ነይሩ ጸገም ተዘይህሉ ኮሚሽን ሃገራዊ ዘተ ኣይመድልየን ነይሩ መልዕሊ ዘይምርግጋ መበገሲ ጎንጽታት ዝኾኑ ሃገራዊ ዛዕባታት ከም ሃገር እንፈትሐሉ እዩ ብኻሊእ ዜና ኣብ ኣዋጅ ስነ ስርዓት መምሕዳር ፌደራል ቅልጡፍ ግልጋሎት ንምሃብ ሰናይ መምሕዳር ንምዕሳልን ልዑል እጃም ከም ዘለዎ ተገሊጹ ካብ ወጻኢ ናብ ዝሓረናዮ ዜና ትንሰግር ዱባይ ኣብ ዝቕጽሉ መዓልታት ተወሳኺ ዝናብ ከም ተተኣናግድ ተገሊጹ ኣሎ ኣብ ቀረባ እዋን ቅድሚ ሕዚ ርያቶ ዘይትፈልጥ መጠብ ዝናብ ዘተኣናገደት ዱባይ ኣብ ዝቕጽሉ መዓልታት ተወሳኺ ዝናብ ከም ተተኣናግድ ብሄራዊ ማእኸል ሜትሮሎጂ ተሃገር ኣፍሊጡ ኣሎ ካብ ብሄራዊ ሜትሮሎጂ ተሃገር ዝተረኽበ ሓበሬታ ከም ዘመላኽቶም ኣብ ዝቕጽሉ 5 መዓልታት ዱባይ ነጎድጓድ ዝተሓወሶ ዝናብ ክትተኣናግድ እያ ይኹን እምበር እቲ መጠን ዝናብ ኣብ ቀረባ ክንዲ ዘጋጠመ ኣይኸውንን ተባሂሉ ኣሎ እዚ ዜና ዝተሰምዐ ዱባይ ትውሕጅ ዘስዓበላ ጉድኣት ብወፍሪ መልክዑ ምፅራይ ኣብ ዝጀመረትሉ እዋን እዩ ኣብ ዱባይ ነቲ ከቢድ ዝናብ ስዒቡ ብዝተፈጥረ ውሕጅ ተዓፀው መገድታት ብውሕድ ምኽፋት እኳ ተተጀመሩ ተሽከርከርቲ ብግቡእ መጠን ምንቅስቃስ ከም ዘይከኣሉ ጸብጻብ ናሽናል ኣመላኺቱሎ ክቡራት ተኸታተልቲ ዜናታትና ቀድሚ ምዝዛምና ቀንዲ ነጥብታትና ክነፋልጠኩም መንግስቲ ንሽግግር ፍትሒ ፖሊሲ ተግባራውነትን ውጽኢታውነትን ብዕቱብ ከም ዝሰርሕ ኣባይ ተወከልቲ ህዝቢ ሚኒስትር ዋና ተጸዋዕ መንግስቲ ተስፋይ በልጅጌ ገሊጾም ትሩፋት ሌማት ጽባቐ ኢትዮጵያ ካብ ዝቐየሩ ዓድዋታት እዚ ትውልድ ሓደ እዩ ክብሉ ምክትል ቀዳማይ ሚኒስትር ፌደሪ ተመስገን ጥሩነህ ገሊጾም
ዱባይ ኣብ ዝቕፅሉ መዓልታት ተወሳኺ ዝናብ ከም ተተኣናግድ ተገሊጹ ኣሎ። ክቡራት ተኸታተልቲ ነሰዓት ዝተዳለዉ ዜናታት እዞም ክትከታተልዎም ፀናሕኩም ይመስሉ ነይሮም። ምስለ ምክትታልኩም ነመስግን ጌታቸው አለሙ ምስ ሰማያ ቀጥታ ፈኖ ስቱዲዮ ሓቢረኩም ነይረ። ኣብ በብ ዘለኹሞ ሰላም ክትኾኑ ድማ ትምኒተይ